ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ትሕዝቶ መደብና ከመይ ኣሎ? ንዓኹም ዝበቅዕ ክኸውን ተስፋና ሙሉእ እዩ። ከም ዝዝከር ኣብ ዝሓለፈ ፈነወና መበል 17 ክፋል ልብወለዳዊት ዛንታ ንብዓት ጥልመታ ኣቕሪብናልኩም ነይርና። ንሎሚ እምበኣር መበል 18 ክፋል ኢና ሒዝናልኩም መጺና ዘለና። ኣብ ዝሓለፈ መበል 17 ክፋል ልብወለዳዊት ዛንታ ንብዓት ጥልመታ፣ ሰምሃር እቲ መንእሰይ ዝብላ ዝነበረ ደስ ከም ዘይበላን፣ ድሕሪ ብዙሕ ምዝርራብ ግን ኩሉ እቲ ዘጋጠማ ንኸተዕልሎ ከም ዝሓተታን፣ ንሳ እውን ሓንቲ ከየትረፈት ከም ዘዕለለቶን፣ ብድሕሪ እዚ መሬት ስለ ዝመሰየ፣ ሰምሃር እውን መሕደሪ ስለ ዘይነበራ፣ ናብ ቤቱ ተተሓሒዞም ከም ዝኸዱን ኢና ተኸታቲልና ነይርና። መበል 18 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። እቲ መንእሰይ ገለ ነገር ዝሰሓባ ከም ዘሎ ብምስትብሃል፣ ኣብ ጎና ቆይሙ ማዕሪኣ ቆላሕትኡ ሰደደ። ግርማን ጽባቐን ወላዲቱ ወትሩ ሓጎስ እናፈጠረ፣ ነፍሲ ወከፍ መዓልቲ ብደስታ ተመሊኡ ክሓልፋ፣ ምስጢር ትዕግስቱ ኣብታ ድሙቕ ፍሽኽታ ኣሰንያ፣ ንዝረኣያ ኩሉ ብቕንእት ትማርኽ ስእሊ እዩ ዝምርኮስ። ወትሩ ድማ ሕጉስ ኮይኑ ክጓዓዝ እያ ትድርኾ። ኣፍቃሪትካ ወላስ ሓፍትኻ? ኢዳ ናብታ ማሪኻታ ዝነበረ ስእሊ እናመልከተት ሕቶ ሰዓበት። ሓደ ምዃኑ ዝነገራ እታ ስእሊ ከም ትዝንግዕ ገበረታ። ካብ ክልቲኤን ሓንቲ እምበር ኣዲኡ ክትከውን ዘገምት ዕድመ ኣይነበራን። እታ ኣብ ስእሊ እትሪኣ ዝነበረት ጎርዞ። ኣሰር ሕቶኣ ስሒቡ ሓያል መቓልሕ ዝሓዘ ሰሓቕን ክምስታን ነታ ዝነበርዋ ቤት ርዝነት ወሰኸላ። ሰምሃር ክሳዳ ዚራ የዒንታ ምስ የዒንቱ ምስ ተጋጠማ ግና ክምስትኡ ልዕሊ ድምቀት ጸሓይ ኮይኑ ኣብ የዒንቱ ከንጸባርቕ ተመልከተት። ኣይገመትክን። እዛ ትርእያ ዘለኺ ፍቕራን ሕቑፋን ዘይጸገብክዋ ኣደይ ወላዲት እያ። ናብቲ ተሰቒላትሉ ዝነበረት መንደቕ ቀሪቡ፣ የእዳዉ ሰዲዱ ኣብ ከባቢ ምዕጉርታ ዳህሰሰ። ክምስትኣ ሕዙን መንፈስ ሓዚለ ኣብዚ ቤት ከይቅመጥ ወትሩ ሓይልን ሓቦን ክፈጥር ድርዒ እዩ ዝኾነኒ። ኣንፈቱ ብምዛር ሙሉእ ብሙሉእ ኣብ ቅድሚ ሰምሃር ቆመ። ባሊና የዒንቱ እናንከባለለ ምስ የዒንታ ኣጋጠመን። ልዑል መጠን ደስታ ኣብ የዒንታ ከንብብ እውን ከኣለ። ደቂ ኣንስትዮ ተፈጥሮኣዊ ውህበተንን ዘለወን ጽባቐን ንዓለም ድርብ ዕያር ኮይኑ፣ ወትሩ ክምስ እናበለት ንኽትቅጽል ድራኽ ባእታ ምዃኑ እዩ ዝምስክር። ደቂ ተባዕትዮ ድማ በንጻሩ። ሓንሳብ ሓንሳብ ሄዋን እንተዘይትፍጠር ኣዳምን ዓለምን እንታይ ምኾኑ ዝብል መልሲ ዘይተረኽበሉ ሕቶ ኣልዒሉ ምስ ነብሱ ምስ ተማጎተ እዩ። ኣይኣምንን እየ። ንሳ እውን ኣብ ፍጹም ጥርጣረ ኣትያ ከይተረድኣ ንኽምሕለላ የእዳዋ ብቕልጡፍ ትእዛዝ የእምሮኣ ተገዚኦም ማሕላ ክቕበሉ ናብ ፊት ተወርዊሮም ተዘርግሑ። እዚ ደኣ ጓል ክንደይ ዓመት እንከላ ማለት እዩ? ዋው፣ ብጣዕሚ ጽብቕቲ ደላትካ። ተድንቖን ተሓቶን ንተምሳጣ ፋሕፋሕ ኣበልዎ። ወላዲተይ ይብለኪ እንድየ ዘለኹ። የማነይቲ ኢዱ ኣብታ ማሕላ ክትቅበል ተሰዲዳ ዝነበረት የማነይቲ ኢዳ ኣንቢሩ ጠቕዕ ኣበለ። I think ኣብ ከምዚ ንስኺ ዘለኺ ዕድመ ነይራ ክትከውን ኣለዋ። ከመዛዝነሉ ኣብ ዘይክእል ዕድመ እንከላ ብሞት ካብ ዓለም ስለ ዝተፈለየት ክግምት እምበር ንጹር መልሲ ዝበሃል ኣይነበሮን። ኣዲኡ ካብዛ ዓለም ንሓዋሩ ክትፍለ እንከላ ወዲ 12 ዓመት እዩ ነይሩ። ነዊሕ ደው ስለ ዝበሉ ኮፍ በሊ ዘይምባሉ ድኻም ኮይኑ ተሰምዖ። ኣንቲ እንታይ ኮይነ ደኣለይ ኮፍ በሊ ዘይበልኩኺ? ንዕ በዚኣ። ብምባል ካብተን ኣብ መደበር እናተሰርሓ ንዕዳጋ ብሒተን ዝነበራ በዓል ኣርባዕተ እግሪ ኩርሲ ኣመቻችኣላ። ሕራይ፣ ኣይወዝ ብስእሊ ወላዲትካ እንድዩ ኣብ ካልእ ዓለም ከም ዝገይሽ ገይርኒ። ብጭንቀት ተወጢሩ ዝወዓለ መንፈሳ ኣብቲ ቤት እግራ ከተንብርን ከም ሽላ በሪሩ ክኸይድን ሓደ ኾነ። ኣብታ ዘቐረበላ ወንበር ድማ ሕቖኣ ናብ ዓራት ኣደጊፋ ተቐመጠት። እሞ እንቋዕ መጻኺ እምበር ምሳይ። ካልእ እትረፍ ምስ ኣደን ወድን ተላሊኺ ኣለኺ ማለት እዩ። ክትመጺ እንከለኺ ዝነበረኪ ስክፍታ ተቐንጥጥ ዋርድያ ካብ ሕጂ ኣደያ ክትኮነልኪ። ፈገግ በለ። ጉዳይና ዓጢጥና መስለኒ፣ ስና ክሳብ ሕጂ ከይተላለና። ኣነ መልኣከ እበሃል። ድራር ክቐራርብ ገልጠምጠም በለ። እዋይ ሓቅኻ፣ ኣነ ኸኣ ሰምሃር ይበሃል። ንሳ እውን ኩሉ ድሕሪ ማይ ናብ በዓቲ ኮይኑ ኣስሓቓ። ካብቲ ዝነበረ ዛሕሊ ተገላጊላ ኣብ ቤት ተዓቒባ ስለ ዝነበረት ነብሳ ሙቐት ረኺቡ ፈኺስዋ ነበረ። መልኣከ ጽቡቕ ገይሩ ዝኸሻሸና ጸብሒ ዓደስ ኣወዓዕዩ ንመኣዲ ተቐረቡ። እታ ብጽምዋ ዝተባሕተት ገዝኡ ንመጀመርታ ግዜኣ ጋሻ ትቕበል ነይራ። እታ መዓልቲ ዋላ እኳ ብስራሕ ደኺሙ እንተነበረ፣ መንፈሱ ናብቲ ዘዕበየካ ቦታ ኺድ እናበለ ምስ ሃወጸ እዩ ካብ ስራሕ ቀልጢፉ ብምውጻእ ናብ ቤተ ክርስቲያን ዝኸደ። እቲ ጸድፍን መደያይቦን ክፈጥር ዘይእግሞ ፈጣሪ ድማ ምስታ ብዓቕሊ ጽበት ተዋጢራ ዝነበረት ሰምሃር ኣራኸቦ። እቲ ምሉእ መዓልቲ ክህውጾ ዝወዓለ ረባሺ ስምዒት ድማ ምስ ሰምሃር ድሕሪ ምርኻቦም ዘፍ ክብል ክኢሉ ነበረ። ናይ ስኳብል መግቢ ምዃኑ ፈሊጥኪ ምብላዕ እምበር ሕቶን ርእይቶን ምሃብ ፍቑድ ኣይኮነን። ወዲ ዝሰርሖ ክንዲ ጓል ትሰርሖ ዝመጽእ ስለ ዘይኮነ። ኢዱ ዝኣኽሎ መግቢ ክሕዝ ናብ ሸሓኒ እናሰደደ ልዑል ፍሽኽታ ለገሰላ። ዝበልዐት መግቢ እንተመስጊናትካ እኹል እዩ። ናይ ወዲ እንዶ ኣይበልጽን። ብሓንቲ ግዜ ነዛ ቁጠባ ገዛ ኣዕንው ኣቢሉ ኢድ ዘቖርጥም ጸብሒ ዝሰርሕ። ብሓቂ ንፉዕ ከሻኒ ኢኻ። ድሮ ክልተ ሰለስተ ኩላሶ ሰኹሊላ ብምንባራ፣ እታ ጸብሒ ኣዝያ ጥዕምቲ ምዃና ኣረጋገጸትሉ። ጥዑም ይሃብኪ ሰምሃር ሓፍተይ። ፈውሲ ጥሜት ደኣ ትኸውን እምበር ክንደየናይ ከይትጥዕም። ቀልዓለም ምዝራብ ኣይፈቱን እየ መልኣከ ሓወይ። ኣዴ ማርያም ወኪል ሰሪዓ ኣማሲኡ ንዓኻ ኣገባጊባትለይ። ጽምዋኻ ትሰብር ደኣ ይፍጠረልካ እምበር። ብልቢ ኣመስገነቶ። ኣሚን። ንዓኺ እውን ሓሳብ ልብኺ የስምረልኪ። ተደሪሮም ብቆጽሊ ቀመም ሃገገግ እትብል ኣዝያ ጥዕምቲ ሻሂ ድሕሪ ምስታዮም፣ መልኣከ ገዛ ገዲፉላ ከም ልባ ድኻማ ከተውጽእ ጃኬቱ ኣብ ምድራብ ኣተወ። ካብታ ስራሓት መደበር ዝኾነት ሳንዱቕ ኮቦርታን ተሓጺቡ ብግቡእ ተዓጺፉ ዝነበረ ሓድሽ ኣንሶላን ኣውጺኡ ኣብ ዓራት ኣንበሮ። ሰምሃር ንኹሉ ኩነታት ብኣንክሮ ካብ ምዕዛብ ሓሊፋ እትብሎ ኣይነበራን። ብርግጽ ኣብታ ሓንቲ ዓራት ብሓደ ክሓድሩ ከም ዘይክእሉ ግና ግምት ነበራ። እቲ ኩነታት ከመይ ክኸውን ኢላ ካብ ምሕሳብ ዓዲ ኣይወዓለትን። ንኹሉ እንተታት ንፈጣሪ ደርብያ እታ ለይቲ ብሰላም ክትሓልፈላ ድማ ተመነየት። እሞ ሰምሃር ሓፍተይ፣ ንስኺ ልብኺ ወዲቕኪ ደቅሲ ኢኺ። ኣነ መሕደሪ ኣይስእንን እየ። ምናልባት ጨና ኣካላተይ ከይትጸልእዮ፣ እዘን ኣውጺኤልኪ ዘለኹ ተሓጺበን ስለ ዝኾና፣ ከም ድላይኪ ጌርኪ ኣመሓድርዮ። ብሩኽ ለይቲ። ኢዱ ንሰላምታ ሰዲዱ ኣጻብዓ ጨበጣ። ናበይ ይኸይድ ብሓሳቡ ወዲእዎ ስለ ዝነበረ፣ ዝኾነ ስክፍታ ከይስምዓ ገጹ ኣብሪሁ ኣኽመስመሰ። ሰምሃር ዋላ እኳ ዝወሰዶ ስጉምቲ ዕግበት እንተፈጠረላ፣ ካብ ገዝኡ ወጺኡ ክሓድር ግና ኣይተዋሕጠላን። መጀመርታን ዳሕራይን ዝነበረ ሓሳባ እናተጋጨዉ ብስክፍታ ከም ትሽቑረር ገበርዋ። ኣታ መልኣከ ሓወይ፣ ካብ ቤትካ ወጺኻ ክትሓድር ጽቡቕ ኣይኮነን። ብኣይ ኣይትሰከፍ፣ ዝኾነ መንጸፍ እንተለካ ኣብዛ ምድሪ ቤት ክሓድር እኽእል እየ። ክሳብ ሽዑ ዘርእያ ዝነበረ ሓልዮት ልባ ክትትንከፍ ከኣለ። ጸገም የለን፣ ብኣይ ኣይትሰከፊ። ጸላኢኺ መሬት ይሕደር። መሬት ጽባሕ ግዜና ኣኺሉ ምስ ኣተናዮ ዘለኣለም ክንድቅሰሉ ኢና። ኣብ ባህሊ ሕብረተሰብና ጋሻ ክቡር ምዃኑ ድማ ትፈልጢ ኢኺ። ካብ ሕጂ ቤተይ ቤትኪ፣ ኣነ ድማ ከም ሓውኺ ብንጹህ ልብኺ ክትርእይኒ ኣለኪ። ብዛዕባ ጉዳይኪ ሰብ ጽባሕ ይበለና። መሬት ምስ ወግሐ ገለ ክንፍትን ኢና። ጥራይ መፍትሒ ክኾኑ ዝኽእሉ ዝበልክዮም ጽቡቕ ጌርኪ ከይተረበሽኪ ሓሲብኪ ጽንሕኒ። ከይደ ግዳ። ቀልዓለም ትገብር ምንባራ ተረዲኡ፣ ናብ ካልእ ስክፍታ ከይወስዳ ብውሽጢ ዓጽያቶ ክትሓድር መፍትሕ ገዲፍላ ካብ ቤት ወጸ። ሰምሃር መልኣከ ድሕሪ ምኻዱ ተጻዒንዋ ዝነበረ ጸጥታን ስክፍታን እናተፈለጣ ካብ ነብሳ ተዘርዚሩ ክወጽእ ተፈለጣ። ሰብኣውነት መልኣከ ድማ ልባ ኣመስጊኑ ምጽጋብ ሰኣኖ። ምስ ምሉእ ናጽነት ክትሓድር ምኽኣላ ጥራይ እኹል ነበረ። ገለን ብሕልና፣ ገለን ድማ ብስምዒት ተገዚኡ ዝኸደላ ዓለም ስንክሳር ባህርያት ደቂ ሰብ ኣስቆርቆራ። ኣብተን ምስ መልኣከ ዝነበረተን ሰዓታት፣ እቲ ሃጽ ኣቢሉ ዘምጽኣ ጉዳይ ከም ዘይትዝክርያ ኮይና ነይራ። ጽቡቕ ድማ ተረጋጊኣ ነበረት። ደቓይቕ እናተቖጽሩ ምስ ከዱ ግና፣ እቲ ብተስፋን ምኽርን መልኣከ ካብ ሓሳባ ዘሊቑ ዝነበረ ሕማቕ መንፈስ፣ ህቦብላ ሓሳብ ዘራጊቶ ንፋስ እናሰደደ ናብ ጸቕጢ መለሳ። ከምቲ ዝበላ፣ ዓራታ ብምንጽጻፍ ድኻማ ከተውጽእ እኳ የዒንታ ሰብ እንተበለት፣ ልዋም ካብ ነብሳ ሃዲሙ ብሓሳብ ተጎብአት። ዘይጽወር ጼርክስ ድቃስ ድማ ተራእየኪ? ተንስኢ፣ ጽባሕ ክትድቅሲ፣ ሎሚ ንጽባሕኪ ዘጸብቕ ሓሳብ ሕሰቢ። ንጸጥታ እቲ ቤት ዝዘርግ መቓልሕ ዝሰምዐት መሰላ። ኣጥፊኣታ ዝነበረት መብራህቲ ዳግማይ ወሊዓ ኣብታ ዓራት ተኾርምያ ኮፍ በለት። መንከሳ ኣብተን ተዓጺፈን ናብ ኣፍ ልባ ተጸጊዐን ዝነበራ ኣብራኻ ኣደጊፋ ምስ ነብሳ ኣብ ምልዛብ ኣተወት። ኣእምሮኣ ግን ኣብቲ ግዜ ከረጋግኣ ዝኽእል ሓሳብ ከቕርበላ ኣይከኣለን። በንጻሩ ብዓቕሊ ጽበት ደኣ ተወጠረት። መልኣከ ኣብታ ሰዓት ምስኣ እንተዝህሉ ብኸፊል እውን ክትድቅስ ትኽእል ነይራ እያ። ሰዓታት እናተመርቀፈ ኸደ። ኣብ መንደቕ ተሰቒላ ዝነበረት ሰዓት 2:30 ወጋሕታ ምንባሩ ትሕብር ነበረት። መሬት እውን ብኸቢድ ጸላም ተሸፊና ክብድብድ ኢላ ነበረት። ፋሉላት ኣኻልብ ካብ ርሑቕ ነብሑ ነበሩ። እቲ ኣብ ንሓድሕዶም ዘካይድዎ ዝነበሩ ቅልስን ረባሺ ድምጾምን ኣብ እዝኒ ሰምሃር እናበጽሐ ከም እትጭነቕ ገበራ። ልዕሊ ኹሉ ድማ ሓያል ጭርጭር ዝብል ዘየቋርጽ ድምጺ ሓዊ ለይቶ ኣብ ጉንዲ እዝና እናቃልሐ፣ ነቶም ቁሩብ ኣብ መዝገብ ኣእምሮኣ ተኸዚኖም ዝነበሩ ሓሳባት ጽቡቕ ጌራ ከም ዘይተስተማቕሮም ገበራ። ካብ ኩሉ ክትሃድም ኣብ ዘይምህላው ዝብል ሓሳብ ክትዕቆብ ዝገበረቶ ሓሳባዊ ፈተነ እውን ክትዕወተሉ ኣይከኣለትን። ካብ ህያው ዓለም ኣምሊጣ ሰላም እትረኽበሉ ሓደ መንገዲ ነብስኻ ምጥፋእ ዝብል እኳ እንተነበረ፣ ነቲ ተግባር ተባዕ ስጉምቲ ወሲዳ ክትዕወተሉ ግና ዝከኣል ኣይነበረን። እቶም ብኣኣ ክሓዝኑን ክወድቁን ዝኽእሉ ወለዳ ኣብ ቅድሚ ዓይና ቅጅል እናበሉ ስለ ዝረኣይዋ ክትውስን ዝከኣል ኣይነበረን። መልኣከ ቤቱ ገዲፉላ ድሕሪ ምውጻእ፣ ዘገም እናበለ ኣብ ዓሚቕ ሓሳብ ሰጢሙ ናብ ቤት ትምህርቲ ኣዱሊስ በጽሐ። መንደቕ እቲ ቤት ትምህርቲ ተጎዝጊዙ ጉዕዝኡ ንሚዛን ገጹ ቀጸለ። ሰምሃር ንኹሉ ሓሳባቱ ብሒታ ብመንፈስ ምስኡ ኣብ ምዕላል ነበረት። ወሪድዎ ዝነበረ ጸገም ከም ተራ ጸገም ሸለል ኢልካ ዝሕለፍ ከም ዘይኮነ ሓደ ኣብነት ንሱ ነበረ። ዋላ እኳ ወላዲቱ ንጹር ወላዲኡ ትፈልጥ እንተነበረት፣ ኣብ ምእማንን ዘይምእማንን ከይበጽሐ ግና ንመንነቱ ኣንጠልጢሉ ብዝኾነ መንገዲ እዩ ወላዲቱ ስኢኑ። እታ ሓንቲ ካብ ህይወቱ ተሪፋ ምሉእ ብርሃን ክትምጥወሉ እትኽእል ዝነበረት ድማ ዓለም ኣርኪባታ። ዕጫ ኣብ ከርሲ ሰምሃር ዝነበረ ድቂኸ መወዳእትኡ እንታይ ይኸውን? እቲ ተፈጢሩ ዝነበረ ጥንሲ ዘይኮነ፣ ርእሱ ፈጊኣቶ ኸይዳ ብምንባራ፣ ረኺባ ከተዘራርቦ ቀሊል ክኸውን ከም ዘይክእልን ንኽኣምነላ ዕንቅፋት ክገጥማ ንጹር ምዃኑ ክርዳእን ኣይተጸገመን። ባሕቲ መስከረም በጺሑ ንየማኑ ተዓጺፉ ስጉምቱ ቀጸለ። ኣብ ከባቢ ዳሜራ ካፈ ምስ በጽሐ፣ ንጸጥታ እቲ ከባቢ ዝዘርግ፣ ብጉጅለ ዝተኣኻኸቡ፣ መስተ ዝሰተዩ መንእሰያት ዋዕዋዕ ክብሉ ኣቓልቦኡ ስለ ዝሰሓቡ፣ ደው ኢሉ ምክትታል ጀመረ። "ኣታ ግደፍ እንዶ ንስኻ፣ ኪድ ዓኸ ዘይትምሕረና!" ሰለስተ ዝኾኑ ኣብ ክሊ ዕድመ መልኣከ ዝርከቡ መንእሰያት፣ ነቲ ካብ ባእሲ ገላጊሎም ሒዞሞ ዝነበሩ ክገንሕዎ ተዓዘቦም። ዋይ፣ እሞ ኣነ ሳክት እየ ነዚ ወዲ ሽርምጣ ተዘይኮይነ። መራ ኣይኮንኩን። ካብተን ሒዘንኦ ዝነበራ ኣእዳው ክገላገል ፈንጠርጠር በለ። ኣታ እንታይ ኢኻ ትዛረብ ዘለኻ? ብሓደ ዶ ኣይኮንኩምን ክሰትዩ ጸኒሕኩም? እምባእ። ያ ግደፉኒ እንዶ ኺዱ ባዕልኹም ትፈልጡ። ንኽገድፍዎ ልዕሊ መጠን ፈንጠርጠር በለ። እንተኾነ ግና ካብተን ኣትዒተን ሒዘንኦ ዝነበራ ኣእዳው ክወጽእ ዝከኣል ኣይነበረን። እቲ መባእስቱ እንተኾነ ብኻልኦት ኣዕሩኽቱ ተታሒዙ እኳ እንተነበረ ዝሕል ኢሉ ነበረ። ኩቱር ሕርቃን ዝመንቀሊኡ ግና ኣካላቱ ፈጥፈጥ ይብል ነበረ። ንስኻ ትሓይሽ ንዓ ኺድ በጃኻ፣ ጽባሕ ማይ ምስ ሰተየ ትረዳድኡ። ህድእ ኢሉ ስለ ዝነበረ እቶም ሒዞሞ ዝነበሩ ካብ ሰይጣን ክርሕቕ ደፋፍእዎ። ኣነኸ ጸባ ድየ ክሰቲ ጸኒሐ? ካብዚ እሞ ፍጹም እንድየ ዘይከይድ፣ እቲ ዝገብሮ ድማ ክርእዮ እየ። ስርኡ ፍቲሐ ኮፍ ኣቢለ እንተዘየሽንዮ ቱፍ በሉለይ። ናብ መሬት ገጹ ገለ ምራቕ ቱፍ ኢሉ ረገጾ። ወዲ ከልቢ። ንሱ እውን ኣፉ ዝሃቦ ጸርፊ ብርሑቕ ኮይኑ ወርወረሉ። ሰብኣይ እንተኾንካ ጽባሕ ክርእየካ እየ። መዓልትኻ ደፊኤያ እንተዘይውዒለ። ብገንዘብና እናሰተየስ ብላዕሊ ድማ ክኾነልና? እናበለ ኣቋዕበዐ። ተደጋጊፎም ዝሰተይዎ መስተ ናብ ፍጹም ባእሲ ተቐይሩ ንሓድሕዶም ብጸርፊ ክወናጀሉ ጀመሩ። ኣነ ደኣ ሰብኣይን ፈረቓን፣ ወዲ ናይ ኖታ። ጁባይ ናብ ኣዴኻ ምስ ከደኒ እየ ብገንዘብካ ዝሰቲ። እዛ ቃል ልዕሊ ካልእ ቃልቃል ኣበለቶ። ኣታ ንስኻ ኢደይ ተሃስየኒ ኣለኻ። ካብተን ሒዘንኦ ዝነበራ ኣእዳው ክገላገል ከምዛ ቃንዛ ዝፈጠረሉ ገጹ ጸዋዊጉ ነቲ ኣእዳዉ ሒዝዎ ዝነበረ ሰብ ኢዱ ክለቀን ኣንፈቱ ቀየረ። እቲ ሒዝዎ ዝነበረ መንእሰይ ድማ ካብቲ ኣትሪሩ ሒዝዎ ዝነበረ ቁሩብ ኣፍኩስ ኣቢሉ ሓዞ። መርሃዊ ተታሒዘን ዝነበራ ኣእዳዉ ቁሩብ ምስ ዘለቓሉ ሓይሊ ተጠቒሙ ፈንጺግዎም ናብቲ ብማዕዶ ኮይኑ ዝመላለሶ ዝነበረ መባእስቱ ተሃንደደ። እቲ መባእስቱ መርሃዊ ናብኡ ገጹ ክመጽእ ምስ ረኣዮ፣ ንሱ እውን ነቶም ከቢቦሞ ዝነበሩ ናብ ክልተ ወገን በእዳዉ ፈናቲቱ ናብኡ ገጹ ምርሐ። ኣብቲ ግዜ ኣብ ደረቶም ዝተኣከበ ሓይሊ እምበር ሓይሊ ኣእምሮኦም ይሰርሕ ኣይነበረን። እንተኾነ ክልቲኦም ዋላ እኳ ዝነበሮም ሓይሊ ተጠቒሞም ዳግማይ ክበኣሱ እንተፈተኑ ክሰልጦም ግን ኣይከኣለን። ሄይ ኣታ ሳንያ፣ ሳንያ ጀይቦም ፋሕ ንበል። እንድያሞ በብወገንና ፋሕ ንበል ብምባል ሓደ ካብ ማእከሎም እናጨደረ ሓያል ሓበሬታ ኣመሓላለፈ። ፖሊስ ሰሚዖም ኩሎም ነናብ ዝጥዕሞም ኣንፈት ጽርግ ኢሎም ፋሕ በሉ። ብዕግርግር ዓቕሉ ጸይብዎ ዝጸንሐ ቦታ ድማ ነቶም ሰላም ዘስተማቕሩ ሓደ ሓደ ሰላማውያን ሰባት ሒዙ ተረፈ። መልኣከ ንኹሉ ኩነታት ኣብ መንደቕ ናይ ዳሜራ ካፈ እግሩ ኣጸጊዑ ክልተ ኣእዳዉ ኣብ ጅብኡ ኸቲቱ ክዕዘብ ጸኒሑ፣ ልክዕ ምስቶም መንእሰያት ናብቲ ዝያዳ ኣድህቦ ገይሩሉ ዝነበረ መንእሰይ ብዝኸዶ ኣንፈት ማዕሪኦም እናተሃንፈፈ ጎየየ። እሞ ኣነ መራ ኣይኮንኩን ትብል ዘረባ ሰሚዑ ስለ ዝነበረ፣ ደድሕሪ እቲ ስሙ ተጠቒሙ ንመባእስቱ ዝፍክር ዝነበረ መንእሰይ ኣሰሩ ተኸተለ። ድሕሪ ዝተወሰነ ርሕቀት ምጉያዮም፣ ኣብ ሓደ ውሕዝ ዝኾነ ቦታ በጺሖም፣ ከባቢኦም እናተኸታተሉ ከስተንፍሱ ደው በሉ። መልኣከ እውን ምስኦም ደው በለ። እታ ምሸት ገለ ነገር ዝረኽበላ ኮይኑ ተሰማዓቶ። እንተኾነ ግን ጌጋ ግምት ወሲዱ ንኸንቱ ይደክም ከይህሉ እውን ኣብ ግምት ኣየእተዎን። ኩሉ ሓሳባቱ በቲ ሰማር ዘዕለለቶ ተባሒቱ ስለ ዝነበረ፣ ከምኡ ድማ ሃንደበት እታ ተድልዮ ስም ኣብ ጎደና ስለ ዝሰምዓ፣ ምስቲ ዝገለጸትሉ ባህርያት መርሃዊ ተደሚራ ኣብ ፍጹም ጥርጣረ ብምእታው እዩ ተኸቲልዎም ምስኦም ህድማ ተተሓሒዝዎ።